ምግቢ ዝለል እምበር ምንባብ ከይትዘልል ዝብል ናይ ጸዓዱ በሃላ ኣሎ። ኣብ ህይወት ብጣዕሚ ወሳኒ፣ ብፍላይ ኣብዚ ሕዚ እዋን ምንባብ ብጣዕሚ ወሳኒ። ዘይተንብብ እንድሕር ኮይንካ ኣይትዓብን ዘለኻ ማለት እዩ። ዕቑር ኮይንካ ኣለኻ ማለት እዩ። ኣይትውሕዝን ዘለኻ ማለት እዩ። ስለዚ ክተንብብ ኣለካ። ስለዚ ምንባብ ከምዚ ዝኣክል እንድሕር ወሳኒ ዝኾይኑ ናይ ንባብ ልምዲ ከመይ ኢና ንሃንጽ? ብናተይ ዛንታ ክጅምር። ኣነ ብርሃን ግደይ ይበሃል። መጽሓፍቲ ብጣዕሚ እየ ዝፈቱ። ብዙሓት ልቢ ወለዳት፣ ታሪካት፣ ናይ ዓርሰ ዕቤት ወይ ፐርሰናል ዲቨሎፕመንት መጽሓፍትታት ኣንቢበ የንብብ እየ። ብሓፈሻ ንፉዕ ኣንባቢ እየ። ገዛይ ብዘንበብኩዎን ዘየንበብኩዎን መጽሓፍቲ እዩ መሊኡ። ያው መሊኡ እዩ ተባሂሉ እቲ ገዛ ብመጽሓፍቲ ኣይመልእን። ብርግጽ ብዙሕ መጽሓፍቲ ኣለኒ ማለት እዩ። መጽሓፍ ልምዲ ብኸመይ እየ ሃኒጸ? ስለዚ ኣንባቢ ክትከውን እንድሕር ደሊኻ ናይ ንባብ ልምዲ ንምህናጽ በዞም ሓሙሽተ ቀለልቲ ነገራት፣ በዞም ሓሙሽተ ቀለልቲ ተግባራት ወይ ልምድታት ክትጅምር ትኽእል ኢኻ። እቲ ናይ መጀመርያ ልምዲ እንታይ እዩ? ስልክኻ ካባኻ ኣርሕቅ። ክተንብብ እንድሕር ደሊኻ እቲ መጀመርያ ክትገብሮ ዘለካ ስልክኻ ካባኻ ተባቕሎ። ምክንያቱ ስልክኻ ምሳኻ እንዳሃሎ ምንባብ ብዙሕ ኣይተንብብን ወይ ከዓ ክተንብብ ኣይትኽእልን። ስልክና ምሳና እንተሃልያ ክነብብ ዝኾነ ኢንተርኔት ክንኣቱ፣ ፌስቡክ፣ ቲክቶክ፣ ኢንስታግራም ኣዚና ስክሮል ክንገብር ኢና ንደፋፈእ። ኣብ ኢንተርኔት ዝኾነ ነገር ዝሓልፈና ዘሎ እዩ ዝመስለና። ስለዚ ኢንተርኔት እንዳሃለወ መጽሓፍ ክነንብብ ከቢድ እዩ። ስለዚ እንታይ ክንገብር ኣለና ማለት እዩ? ስልክና ካባና ክነርሕቕ ኣለና። ኣብ ኩሉ ኣብ ጥቓና መጽሓፍ ክነቕምጥ ኣለና ማለት እዩ። እቲ ካልኣይ፣ ኩሉ ግዜ መጽሓፍ ምሓዝ። ንደገ ክትወጽእ ከለኻ፣ ናብ ስራሕ ክትከይድ ከለኻ፣ ናብ መኪና ጉዕዞ ክትከይድ ከለኻ፣ ኣብ ዝኾነ ይኹን ነገር ማለት እዩ። ኩሉ ግዜ መጽሓፍ ምሳኻ ክህልወካ ኣለዎ። ምሳኻ እንድሕር ሃልዩ ናይ ምንባብ ዕድልካ ብጣዕሚ ሃይ እዩ። ሳልሳይ እንታይ እዩ? ምንባብ ቀሊል ምግባር። ምንባብ ቀሊል ምግባር፣ መጀመርያ መጽሓፍ ምንባብ ክንጅምር ከለና ኣብ መዓልቲ ሓደ ገጽ ክነንብብ ኣለና። ሓደ ገጽ ኣብ መዓልቲ ናይ ምንባብ ትልሚ ክህልወና ኣለዎ ማለት እዩ። ኣብ ክንዲ ኣብ ዓመት 50 መጽሓፍ፣ 100 መጽሓፍ ከንብብ እየ ምባል፣ ኣብ መዓልቲ ሓንቲ ገጽ ከንብብ እየ ንብል። ስለዚ እዚ ቀሊል ስለ ዝኾነ ብቐሊሉ ክንሳኽዖ ንኽእል ኢና ማለት እዩ። ራብዓይ እንታይ እዩ? ምንባብ ሰሓቢ ምግባር። ምንባብ ሰሓቢ ንምግባር ድማ ምስ ዘንብቡ ሰባት ምትዕርራኽ፣ ብዛዕባ መጽሓፍቲ ምስ ሰባት ምውጋዕ፣ ምትራኽ። ብዙሕ ግዜ ንኣብነት ብዙሕ ሰብ መስተ ዝሰቲ፣ በቃ መስተ ምስታይ ሰሓቢ ስለ ዝኾነ፣ ምክንያቱ ኣብ እንዳ መስተ ኣዕሩኽ ስለ ዝረክብ፣ ስለ ዝጫወት፣ ካልኦት ነገራትን ስለ ዝኾነ። ስለዚ ምንባብ ሰሓቢ ንምግባር ኣንበብቲ ሰባት ኣሊሽካ ምስኦም ምምሕዛብ፣ ብዛዕባ ዘንበብካዮ መጽሓፍቲ ምትራኽ ማለት እዩ፣ ምውጋዕ። እቲ ሓምሻይ እንታይ እዩ? ዘዘናግዐካን ዘርክዐካን መጽሓፍቲ ምንባብ። ብዙሓት ሰባት ዘንበቡ ብጣዕሚ ዝፈትውዎ ልብ ወለድ ድዩ ወይ ካሊእ ዛንታ ኣሊሽካ ባዕሉ በቃ ዝደፋፍአካ ክተንብቦ ክተቋርፅ ዘይገብረካ ልብ ወለድ፣ በተለይ ልብ ወለድ ዛንታታት ብምንባብ ጀምር። እዚ ባዕሉ ናይ ንባብ ልምዲ ንክትሃንፅ እዩ ዝገብረካ። ካባኻ ዝድለ ኣንብበኒ ኣንብበኒ ዝብሉ ዛንታታት ኣሊሽካ ረኺብካ ምንባብ ምጅማር። ብሓፈሻ ምንባብ ናይ ህይወትካ ልምዲ ንምግባር እዞም ዝጠቐስናዮም ሓሙሽተ ልምድታት ከም ዝሕግዙኻ ርግጸኛ እየ። ምንባብ ብጣዕሚ ወሳኒ። ስለዚ ግድን ግድን ናይ ህይወትና ሓደ ኣካል ክንገብሮ ኣለና። ብጣዕሚ እቲ መጀመርያን ቀንድን ክንምስርቶ ዝግበአና ልምዲ። ስለዚ ነንብብ፣ ናይ ምንባብ ልምዲ ንመስርት፣ መስሪትና ናይ ንባብ ልምድና ነዕቢ፣ ኣንበብቲ ንኹን፣ ዓርስና ንለውጥ፣ ዓድና ንለውጥ። Thank you.